ናይ ዘውትር ጸሎት ገጸይን ምሉእ ሰብነተይን በትምህርተ መስቀል ኣማዕትብ ብስም አብን ወልድን መንፈስ ቅዱስን ሓደ አምላኽ ብቅድስት ሥላሴ እናአመንኩን እናተማህፀንኩን ኣብ ቅድመዛ አደይ ዝኾነት ቅድስት ቤተ ክርስቲያን ሰይጣን እኽሕደካ ኣለኹ። ንሳውን ናይ ዘለዓለም ጸጋኤን ምስክረይን ዝኾነት ማርያም እያ። አሜን። ኦ ጎይታ ነመስግነካን ነኽብረካን ኣሎና፣ ንባርኸካን ንእመነካን ኣሎና። ኦ ጎይታ ንልምነካን ንማልደካን ኣሎና። ኦ ጎይታ ንግዛእካን ንቅዱስ ስምካ እውን ነገልግል ኣሎና። ኩሉ ብርኪ ዝሰግደልካ ንሰግደልካ ኣሎና። ናይ ኩሉ ልሳን እውን ዝግዛአልካ ጎይታ ንግዛእካ ኣሎና። ናይ ኣማልኽቲ ኣምላኽ ንስኻ ኢኻ። ናይ ጎይቶት ጎይታ ናይ ነገስታት ንጉስ ንስኻ ኢኻ። ናይ ኩሉ ስጋን ናይ ኩሉ ነፍስን ኣምላኽ ንስኻ ኢኻ። ቅዱስ ወድኻ ንስኻትኩምሲ ክትጽልዩ ከለኹም ከምዚ በሉ እናበለ ከም ዝመሃረና ከምዚ ኢልና ንጽዋዓካ ኣለና። ኣብ ሰማያት እትነብር ኣቦና፣ ኣብ ሰማያት እትነብር ኣቦና፣ ስምካ ይቀደስ፣ መንግሥትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡውን ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እዩ እሞ አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለኪ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚአብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ረኸስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ኃጢአትና ክሰሬልና ናብ ፍቁር ወድኺ ኢየሱስ ክርስቶስ ጸሊኺ ምእንታና ምሕረት ለምንልና። ናይ ሃይማኖት ጸሎት ንኹሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ እግዚአብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወዲ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ሓቀኛ ኣምላኽ፣ ዝተወልደ እምበር ዘይተፈጥረ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ይኹን ወላ ሓደ ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ። ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምእንታና ተሰቕለ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ተጻሒፉ ከም ዘሎ ድማ ኣብ ሳልሰይቲ መዓልቲ ካብ ምውታን ተፈልዩ ተንሥአ፣ ብምስጋናን ብኽብርን ናብ ሰማያት ዓረገ፣ ኣብ የማን ኣቡኡ ተቐመጠ። ከም ብሓድሽ ድማ ንህያዋንን ንሙታትን ክፈርድ ብኽብሪ ክመጽእ እዩ። ብመንግሥቱ እውን መወዳእታ የብሉን። ጐይታን መሕየውን ብዝኾነ ካብ ኣብ ብዝሰረጸ ብመንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ንሱ ድማ ኣብ ነቢያት ሓዲሩ ዝተናገረ እዩ። ልዕሊ ኩሉ ብዝኾነት ናይ ሓዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን። ናይ ሕድገት ኃጢአት ንምስትስራይ ብሓንቲ ጥምቀት እውን ንኣምን። ትንሣኤ ሙታን ንዘለዓለም ዓለም ንዝመጽእ ሕይወትን ተስፋ ንገብር አሜን። ቅዱስ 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 እግዚአብሔር ጸባኦት ጌታ ሰራዊት ናይ ጐይትነትካ ምስጋና ፈጺሙ ሰማይን ምድርን ዝመልአ እዩ። ኦ ክርስቶስ መጺካ ኣድሒንካና ኢኻ እሞ ምስ መሓርን ሰማያውን ኣቦኻን መሕየዊ ምስ ዝኾነ ቅዱስ መንፈስካን ንሰግደልካ ኣሎና። ንኣብ እሰግድ፣ ንወልድ እሰግድ፣ ንመንፈስ ቅዱስ እሰግድ፣ ሓንቲ ስግደት እሰግድ። ንኣብ እሰግድ፣ ንወልድ እሰግድ፣ ንመንፈስ ቅዱስ እሰግድ፣ ሓንቲ ስግደት እሰግድ። ንኣብ እሰግድ፣ ንወልድ እሰግድ፣ ንመንፈስ ቅዱስ እሰግድ፣ ሓንቲ ስግደት እሰግድ። ሓደ እንከለዉ ሰለስተ፣ ሰለስተ እንከለዉ ሓደ ዝኾኑ በአካል ሰለስተ ብመለኮት ሓደ እዮም። ኣምላኽ ንዝወለደት ብስጋን ብነፍስን ብሕልናን ንጽህት ንዝኾነት ንእመቤትና ድንግል ማርያም እሰግድ። ብኽቡር ደሙ ዓለም ንምድሓን ንዝተቐደሰ ንመስቀል ጐይታና ኢየሱስ ክርስቶስ እሰግድ። መስቀል ሓይልና እዩ። መስቀል ጽንዓትና እዩ። መስቀል ቤዛውና እዩ። መስቀል መድሓኒ ነፍስና እዩ። ኣይሁድ ካሓድዎ፣ ንሕና ግና ኣመናዮ። እቶም ዝኣመና ድማ ብሓይሊ መስቀሉ ደሓና።
ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን። ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን። ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን። ይግብኦም ንአብን ንወልድን ንመንፈስ ቅዱስን። ምስጋና ንእመቤትና ማርያም ድንግል ወላዲተ አምላክ ይኹን። ምስጋና ይግብኣ ንእመቤትና ድንግል ማርያም ወላዲተ አምላክ። ምስጋና ንመስቀል ጎይታና ኢየሱስ ክርስቶስ ይኹን። ምስጋና ይግብኦ ንመስቀል ጎይታና ኢየሱስ ክርስቶስ። ክርስቶስ ብምሕረቱ ይዘክረና አሜን። ኣብ ግዜ ዳግማይ ምጽአቱ ኣይሕፍረና አሜን። ስሙ ንምምስጋን ይንቃሕና አሜን። በአምልኾቱ እውን የጽንዓና አሜን። እመቤትና ማርያም ድንግል ወላዲተ አምላክ ጸሎትና አዕርግልና አሜን። ሁሉ ኃጢአት አስተስሪልና አሜን። ኣብ ቅድሚ መንበሩ ንጎይታና አሜን። ነዚ ህብስቲ እዚ ንዘብልዓና ምሕረቱ ንዘለዓለም ይነብር እዩ እሞ ነዚ ጽዋዕ እዚ ንዘስተየና ምሕረቱ ንዘለዓለም ይነብር እዩ እሞ ምግብናን ክዳናን ንዝሰርዓልና ምሕረቱ ንዘለዓለም ይነብር እዩ እሞ ቅድስ ስጉኡን ክቡር ደሙን ንዝሃበና ምሕረቱ ንዘለዓለም ይነብር እዩ እሞ ክሳዕ እዛ ሰዓት እዚኣ እውን ስለ ዘብጽሓና ክብርን ምስጋናን ንልዑል እግዚኣብሔርን ንወላዲቱ ድንግልን ንኽቡር መስቀሉን ነቕርብ። ስም እግዚኣብሔር ኣምላኽና ድማ ብኩሉ ግዜን ብኩሉ ሰዓትን ንዘለዓለም ዓለም ፈጺሙ ዝተመስገነ ይኹን አሜን። ሰላም ንዓኺ እናሰገድና ንዓኺ ሰላምታ ንብለኪ ኦ ኣዴና ማርያም ካብ ሃዳናይ ኣራዊት ዲያብሎስ ከተድሕንና ንልምነኪ ናባኺ ንምህፀን ምእንቲ ኣዴኺ ሃናን ኣቦኺ ኢያቄምን ንማሕበርና ሎሚ ድንግል ባርኽልና። ጸሎት እመቤትና ማርያም ነፍሰይ ንእግዚአብሔር ተዕብዮ መንፈሰይ ከዓ በአምላኸይ በቲ መድኃኒይ ባህ ይብላ። ውርደት ባሪኡ ርእዩ እዩ እሞ እነሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። እቲ ኩሉ ዝኽእል ዓበይቲ ነገራት ገይሩሉ እዩ እሞ ስሙ ቅዱስ እዩ። ምሕረቱ እውን ኣብቶም ዝፈርሕዎ ንውሉድ ወለዶ እዩ። ብቕልጽሙ ስልጣን ሓይሊ ገበረ ንዕቡያት ሓሳብ ልቦም በተነሎም። ንሃያላት ካብ ዝፋኖም ኣውረዶም ንዝተዋረዱ ከዓ ልዕል ኣበሎም። ንጡምያት ካብ በረኸቱ ኣጽገቦም ንሃብታማት ከዓ ራቆቶም ሰደዶም። ከምቲ ንኣቦታትና ንኣብርሃምን ንዘርኡን ዝነገሮም ንዘለዓለም ምሕረቱ እናዘከረ ንእስራኤል ባሪኡ ተቐበሎ። ንአብን ንወልድን ንመንፈስ ቅዱስን ንዘለዓለም ምስጋና ይኹን አሜን። ምልአት ፍቕርኻ ዘንቀሎን ልበይ ንኽብሪ ዕቤትካ ኢየሱስ ጎይታይ ንቅዱስ ስምካ ክዝምር የፍትወይ